ክሰርሕ ይኽእል ድየ? ከምዚ ዝተመሳሰለ ሕቶ እዩ። ሓንቲ ጥራይ እዚ ኣብዚ ክብለኩም ዝደሊ፣ እቶም ኣለዉ ከማን ዝፈልጦም ካብ ዓዲ ጥልያን ናብ ጀርመን ዝሰርሑ፣ ወይ ካብ ጀርመን ናብ ሆላንድ ከማን ከምኡታት ከማን ሰሚዐ ኣለኹ። ብጠቕላላ ግን እንታይ እዩ፣ EU ስለ ዝኾነ፣ ዩሮፒን ዩኒየን ስለ ዝኾነ፣ ክስታይ እዩ። እዚ፣ እንድሕር ናትካ ወረቐት የፍቅደልካ ኮይኑ ናብ ጀርመን መፂኻ ከማን ክትሰርሕ ትኽእል ኢኻ። ኖ ፕሮብለም። ማለት ስን ስራሕ ክትረክብ ኣለካ። ስራሕ፣ እዚ እንታይ እዩ? እዚ ዕቑባ ክትሓትት የብልካን። ዕቑባ ክትሓትት ዘይኮነስ ነብሰይ ይኽእል እየ ኢልካ ዝበለፀ ከዓ ንከምዚ፣ ክትጅምር እንድሕር ኮይንካ ዝበለፀ ሰብ ክህልወካ ኣብታ ዓዲ ትኸዶ። በርከቲ ቋንቋ ኣይትፈልጦን ኢኻ፣ ሓድሽ ዓዲ እዩ፣ እቲ ሲስተም ኣይትፈልጦን ኢኻ። ስለዚ ስራሕ እንድሕር እቲኦም ፋሚሊ ናትካ ረኺቦሙልካ፣ ገዛ